ብስም ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን። ፍቁራን ኣሕዋተይን ኣሓተይን፣ ሎሚ እውን መቐጸልታ ናይቲ መዓልታዊ ንገብሮ ዘለና ንባብ መዝገበ ሃይማኖት ካብ ቁጽሪ 422 ክሳብ 429 ክነንብብ ኢና። ምዕራፍ 2። ብኢየሱስ ክርስቶስ ሓደ ወዲ እግዚኣብሔር እኣምን። ብስራት እግዚኣብሔር ወዱ ልኢኹ። ቁጽሪ 422። ግዚኡ ምስ በጽሐ ግን፣ ነቶም ኣብ ትሕቲ ሕጊ ዝነበሩ ምእንቲ ኸድሕን፣ ንሕና እውን ናይ ውሉድነት መሰል ምእንቲ ኽንረክብ፣ ኣምላኽ ነቲ ካብ ሰበይቲ ዝተወልደ፣ ኣብ ትሕቲ ሕጊ እውን ዝሓደረ ወዱ ለኣኾ። እዚ እቲ ብዛዕባ ኢየሱስ ክርስቶስ ወዲ ኣምላኽ ዝዛረብ ወንጌል እዩ። እግዚኣብሔር ንህዝቡ በጺሕዎ እዩ። እቲ ነብርሃምን ንዘርኡን ዝኣተወሎም ቃል ፈጸመ። ልዕሊ ኹሉ ትጽቢት ዝኾነ ነገር ገበረ። ነቲ ፍቁር ወዱ ለኣኾ። ቁጽሪ 423። እቲ ብዘመን ሄሮዶስ ዓቢን ቄሳር ኣውግስጦስን ካብ ዕብራዊት ጓል እስራኤል ኣብ ቤተልሔም ዝተወልደ፣ ብስራሕ ጽርበት ዝተናበረ፣ ብግዜ ቄሳር ጢባርዮስ ኣብ ትሕቲ እቲ ኣመሓዳሪ ጴንጤናዊ ጲላጦስ ተሰቒሉ ዝሞተ ኢየሱስ በዓል ናዝሬት፣ ንሱ እቲ ሰብ ዝኾነ ዘለዓለማዊ ቃል ኣምላኽ ምዃኑ ንኣምን። ንሱ ካብ እግዚኣብሔር መጸ፣ ካብ ሰማይ ወረደ፣ ብስጋ ሰብ ተገልጸ። እቲ ቃል ስጋ ኾነ፣ ጸጋን ጽድቅን ሓቅን መሊእዎ ኣብ መንጎና ሰፈረ። ሓደ ወዱ ነቦኡ ዝኾነ መጠን ዝረኽቦ ክብሪ ዝኣክል ክብሩ ረኣና። ንሕና ኩልና ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና። ቁጽሪ 424። ብጸጋ መንፈስ ቅዱስ ተመሊእና፣ ብእግዚኣብሔር ኣቦ ተጸዊዕና፣ ንስኻ እቲ ክርስቶስ ወዲ እቲ ሕያው ኣምላኽ ኢኻ ብምባል ኣብ ኢየሱስ ዘለና እምነትን ምስክርነትን ንገልጽ። ኣብ ልዕሊ እዚ ብቅዱስ ጴጥሮስ ዝተገልጸ ከውሒ እምነት ክርስቶስ ቤተ ክርስቲያኑ ሓነጸ። ነቲ ዘይምርመር ሃብቲ ክርስቶስ ምስባኽ። ቁጽሪ 425። እምነት ክርስትና ምምሕልላፍ ክበሃል ከሎ፣ ኣብኡ ምእንቲ ክኣምኑ ንኻልኦት ናብኡ ብምምራሕ፣ ቅድሚ ኩሉ ንኢየሱስ ክርስቶስ ምስባኽ ምእዋጅ እዩ። ካብ ፈለማ ኣትሒዞም እቶም ቀዳሞት ኣርድእቲ ክርስቶስ ንምስባኽ ብዝተቓጸለ ሃረርታ ተንቀሳቒሶም። ንሕና ግን ነቲ ዝረኣናዮን ዝሰማዕናዮን ከይነገርና ክንሓድግ ኣይኮነልናን እዩ። በዚ እውን እቶም ኣብ ኩሉ ዘመናት ዘለዉ ሰባት ኣብቲ ካብ ሱታፌ ክርስቶስ ዝርከብ ናታቶም ታሕጓስ ክሳተፉ ይዕድምዎም። ኣብ ቀዳማይ መልእኽቱ ቅዱስ ዮሃንስ ሓዋርያ ነዚ ዝስዕብ ሓሳብ የቕርበልና። ብዛዕባ እቲ ካብ መጀመርታ ዝነበረ፣ ንሕና ዝሰማዕናዮ፣ በዒንትና ዝረኣናዮ፣ ዝጠመትናዮ፣ በእዳውና እውን ዘረምሰስናዮ ቃል ህይወት ንነግረኩም ኣሎና። ህይወት ተገሊጻ እያ፣ ንሕና ኸኣ ርኢናያ ኢና፣ ንምስክር እውን ኣሎና። እታ ንኣና ዝተገልጸት፣ ምስ ኣቦ ዝነበረት ዘለዓለማዊት ህይወት ድማ ንነግረኩም ኣሎና። ምሳና ሕብረት ምእንቲ ክህልወኩም ኢልና ድማ ነቲ ዝረኣናዮን ዝሰማዕናዮን ንኣኻትኩም ንነግረኩም ኣሎና። ሕብረትና እውን ምስ ኣቦን ምስ ወዱ ኢየሱስ ክርስቶስን እዩ። እዚ እንጽሕፈልኩም ዘሎና ሓጎስና ምሉእ ምእንቲ ክኸውን ኢልና ኢና። ቁጽሪ 426። ናይ መደብ ትምህርተ ክርስትና ካተኪዝስ ሕመረት ክበሃል ዝከኣል ሓደ ኣካል እዩ። ኢየሱስ ናዝራዊ ብቐንዱ እቲ እንኮ ወዲ እግዚኣብሔር ኣቦ፣ እቲ ምእንታና ክብል ዝተሳቐየን ዝሞተን ድሕሪ ትንሳኤኡ እውን ሕጅን ንወትሩ ምሳና ዝነብር ዘሎ እዩ። ክርስትና ምምሃር ማለት ኣብቲ ኣካል እቲ ፍጻሜኡ ንዝረኸበ መላእ ዘለኣለማዊ መደብ ኣምላኽ ኣብ ኢየሱስ ክርስቶስ ከም ዝግለጽ ምግባር እዩ። ነቲ ናይ ክርስቶስ ተግባራትን ቃላትን ንዝፈጸሞ ተኣምራትን ምስጢሩ ንምርዳእ ዝግበር ጻዕሪ እዩ። መደብ ትምህርተ ክርስትና ዕላምኡ ንሰባት ምስ ኢየሱስ ርክብ ሱታፌ ከም ዝህልዎም ምግባር እዩ። ንሱ ጥራሕ እዩ ብመንፈስ ቅዱስ ናብ ፍቕሪ ኣቦ ክመርሓናን ኣብ ህይወት ቅድስት ሥላሴ ከሳትፈናን ዝኽእል። ቁጽሪ 427። ኣብ መደብ ትምህርተ ክርስትና ሓደ ሰብ ንክርስቶስ ማለት ነቲ ዝተሰገወ ሥጋ ዝለበሰ ወልደ እግዚኣብሔር ኢኻ እትምህር። እቲ ኩሉ ዝወሃብ ትምህርቲ ምስኡ ዝነጻጸርን ዝራኸብን ጥራሕ እዩ። እቲ ዝምህር እውን ባዕሉ ክርስቶስ ጥራሕ እዩ። ካልእ ዝኾነ ይኹን ክምህር ዝርከብ ናይ ክርስቶስ ልኡኽ ብምዃን ብኸናፍሩ ንክርስቶስ ክምህር ክእለት ዝተቐበለ እዩ። ነፍሲ ወከፍ መምህር ትምህርተ ክርስቶስ ድማ ነቲ ትምህርተይሲ ናይቲ ዝለኣኸኒ እዩ እምበር ናተይ ኣይኮነን ዝብል ምስጢራዊ ቃላት ኢየሱስ ንርእሱ ክብሎን ኣብ ርእሱ ከውዕሎን ይግባእ። ቁጽሪ 428። ብዛዕባ ክርስቶስ ክምህር ዝተጸውዐ ሰብ ቅድሚ ኩሉ ነታ ንኢየሱስ ክርስቶስ ካብ ምፍላጥ እትርከብ መዘና ዘይብላ ቁም ነገር ሃሰስ ክብል ይግብኦ። ንክርስቶስ ምእንቲ ክረክብ፣ ብኣውን ምእንቲ ክርከብ፣ ከምኡ ኸኣ ንክርስቶስን ስልጣንን ትንሳኤኡን ክፈልጥ፣ ኣብ ስቓዩ ክሳተፍ፣ ብሞቱ ክመስሎ እሞ ኣብ ትንሳኤ ሙታን ገለ ሱታፌ ክረክብ፣ ንኹሉ ነገር ምስኣን ክመሃር እንተኸኣለ ኢሉ እዩ። ቁጽሪ 429። ካብዚ ፍቕሪ ዝዓዘዞ ፍልጠት ክርስቶስ ዝፍልፍል እቲ ንክርስቶስ ምስባኽ፣ ወንጌል ምብሳር፣ ካልኦት ንእምነት ኢየሱስ ክርስቶስ ሕራይ ኢሎም ንኽቕበልዎ ዝግበር እዩ። ምስኡ ማዕረ ማዕረ እውን ነዚ እምነት እዚ ብዝበለጸ ዓሚቑካ ናይ ምፍላጡ ስምዒት የሕድረልካ። በዚ ዕላማ እዚ እምበኣር፣ ነቲ ኣብ ጸሎተ ሃይማኖት ዘሎ መስርዕ ብምኽታል፣ እቲ ናይ ኢየሱስ ቀንዲ መጸዋዕታታት፣ ማለት ክርስቶስ ወልደ ኣምላኽ፣ ጐይታ፣ እግዚእ፣ ኣንቀጽ 2 ክትንተን እዩ። ቀጺሉ እቲ ጸሎተ ሃይማኖት ንናይ ህይወቱ ቀንዲ ምስጢራት፣ ስጋዊኡ ኣብ ኣንቀጽ 3፣ ፋስቲካዊ ምስጢሩ ኣብ ኣንቀጽ 4ን 5ን፣ ከምኡ እውን ናይ ክብሪ ምስጢሩ ኣብ ኣናቅጽ 6ን 7ን ይእመን። ፍቁራን ኣሕዋተይን ኣሓተይን፣ እዚ ሎሚ ዘንበብናዮ ክፍሊ መዝገበ ሃይማኖት ሓድሽ ምዕራፍ ወይ ካልኣይ ምዕራፍ 2 ዝጀመርናሉ ኮይኑ፣ ብኢየሱስ ክርስቶስ ሓደ ውሉድ እግዚኣብሔር ምእማን እንታይ ምዃኑ ብዝርዝር ዝገልጽ፣ እግዚኣብሔር ከኣ ነቲ ሓደ ወዱ ከም ዝለኣኸ ዘነጽር ክፍሊ ኢና ኣንቢብና። እዚ ናይ ሎሚ ሓሳባቱ ሕጽር ዝበለ፣ ምስቲ እግዚኣብሔር ንወዱ ናብ ዓለም ዝለኣኾ ሕራይ ብምባል ከኣ ተልእኾኡ ዝፈጸመ መድሓኒና ኢየሱስ ክርስቶስ ታርኡ ኣብ ጉዕዞ ድሕነትና እንታይ ምዃኑ ዝገልጸልና እዩ። ምኽንያቱ እግዚኣብሔር ነቲ ንደቂ ሰባት ዘተስፈዎ ናይ ድሕነት ተስፋ ብምልኣት ዘመን ንወዱ ብምልኣኽ ፍጻሜ ዝሃበሉ ክፍሊ እዩ። እምነት ናብቲ ኢየሱስ ክርስቶስ ወዲ ኣምላኽ ምዃኑ ዝገልጽ ሓቂ ዝተሰረተ ድማ እዩ። ቅዱስ ሃዋርያ ጳውሎስ ናብ ሰብ ገላትያ ክጽሕፍ ከሎ ኣብ 4ይ ምዕራፍ ፍቕዲ 4ን 5ን እንታይ ይብል? "ግዜኡ ምስ በጽሐ ኣምላኽ ነቶም ትሕቲ ስልጣን ሕጊ ዝነበሩ ምእንቲ ኸድሕን፣ ንሕና እውን ናይ ውልድነት ስልጣን ምእንቲ ክንረክብ፣ ነቲ ካብ ሰበይቲ ዝተወልደ ኣብ ትሕቲ ሕጊ እውን ዝሓደረ ወዱ ለኣኾ" ይብለና። ስለዚ ነቲ ሓደ ወዱ ብምልኣኽ ህይወት ከም ዝሃበና፣ ማቴዎስ ወንጌላዊ እውን ብዛዕባ ኣብዚ ምዕራፍ ወዲ ኣምላኽ ክምስክር ከሎ ቅዱስ ሃዋርያ ጴጥሮስ ዝበሎ ቃል ክገልጸልና ከሎ፣ "ንስኻ ክርስቶስ ወዲ ህያው ኣምላኽ ኢኻ" እናበለ ከም ዝመለሰሉ ኣብ ማቴዎስ 16:16 እንረኽቦ ሓቂ እዩ። ስለዚ መድሓኒና የሱስ ክርስቶስ ንሱ መድሕን ኮይኑ፣ ህያው ኮይኑ ናብ ዓለም ንኸድሕነና ዝመጸ ልኡኽ እዩ። እዚ ተልእኾ እዚ፣ እዚ ምምጻእ እዚ ኸኣ ሓደ ሓላፍነት፣ ወንጌል ናይ ምስባኽ ሓላፍነት የሸክመና። ምኽንያቱ እቲ ትንሳኤ ክርስቶስ ሓደ ሓቂ ክንምስክሮ፣ ክንገልጾ፣ ክነረድኦ ዘለና ምስጢር እዩ ዝገልጸልና። ኣብ ቀዳማይ ቆሮንቶስ ምዕራፍ 15 ብዛዕባ ትንሳኤ ክርስቶስ ኣብ ዝዛረብ ምዕራፍ ፍቕዲ 3ን 4ን እንታይ ይብለና? "ነቲ ኣነ ዝተቐበልክዎ ቅድሚ ኩሉን ልዕሊ ኩሉን ገይረ ኣመሓላልፈልኩም እየ። ከምቲ ቅዱሳት መጻሕፍቲ ዝብልዎ፣ ክርስቶስ ምእንቲ ሓጢኣትና ሞተ፣ ተቐብረ፣ ከምቲ ቅዱሳት መጻሕፍቲ ዝብልዎ ኸኣ ብሳልሳይ መዓልቲ ተንስአ" ይብለና። ስለዚ ክርስቶስ ምእንቲ ሓጢኣትና ኣብዚ ምድሪ እዚ መጺኡ፣ ምእንቲ ሓጢኣትና ሞይቱ፣ ተሰቒሉ፣ ብትንሳኤኡ ኸኣ ንዕኡ ከም ዝሰዓረ፣ ንሞት ከም ዝሰዓረ፣ ብሳልሳይ መዓልቲ ከም ዝተንስአ ይገልጸልና ማለት እዩ። ምኽንያቱ ትንሳኤ ክርስቶስ ዓወትና ስለ ዝኾነ። ኣብ ትምህርቲ ክርስቶስ ብዙሕ ግዜ እንታይ እናተባሃልና ኢና ትመሃር? እቲ ዝምህርን ዝመሃርን ክርስቶስ ባዕሉ እዩ። እዚ ሓደ ክንርድኦ ዘለና፣ መሃርን ብሓቂ ነቲ ቃል ዝገልጽ ክርስቶስ ባዕሉ እዩ። ዕላምኡ ኸኣ ሰባት ምስ ክርስቶስ ጥብቂ ሕብረት ክህልዎም እዩ ትምህርቲ ክርስቶስ ነዚ ቃል እዚ ዝምህረና። ነቲ ሓቂ ክርስቶስ ከፍልጠና ዝጽዕር ማለት። ኣብ ግብረ ሃዋርያት እንታይ ይብል? "ንሕና ግና ነቲ ዝረኣናዮን ዝሰማዕናዮን ክንሓድግ ኣይኮነልናን እዩ" እናበሉ መለሱሎም። ሃዋርያት ካብ ክርስቶስ ርሒቖም ካልእ ክምህሩ ምስ ተሓቱ፣ "ከመይ ኢሉ ይኾነልና? ንሕና ካብቲ ሓቂ እቲ ርሒቕና፣ ካብቲ ዝሰማዕናዮን ዝረኣናዮን ሓዲግና ካልእ ትምህርቲ ክንምህር ኣይንኽእልን ኢና" እናበሉ ኣብቲ ሓቀኛ ትምህርቲ ክጸንዑ ከም ዝጸንዑ። እቲ ማእከል ክርስቶስ፣ ማእከል ትምህርቲ ኸኣ መን እዩ ዘሎ? ክርስቶስ ባዕሉ እቲ ማእከል ናይ ትምህርትና ምዃኑ፣ ንዕኡን ካብኡን ብኣኡን ዝመንጨወ ትምህርቲ ምዃኑ ነፍሲ ወከፍ። ዮሃንስ ወንጌላዊ ንሱ ኩሉ ምዃኑ ክገልጽ ኣብቲ ምዕራፍ 14 ፍቕዲ 6፣ ኢየሱስ ከኣ ከምዚ እናበለ በሎም፣ "መገድን ሓቅን ህይወትን ኣነ እየ፣ ብዘይ ብኣይ ሓደ እኳ ናብ ኣቦይ ዝመጽእ የልቦን" ኢሎም። ስለዚ እሱ እቲ መንገዲ፣ እቲ ሓቂ፣ እቲ ህይወት ምዃኑ ብገዛእ ርእሱ ከም ዝመስከረ ይነግረና። ኣብ ወንጌል ማቴዎስ እውን ምዕራፍ 23 ፍቕዲ 10፣ "መራሒኹም ሓደ ክርስቶስ እዩ እሞ ንስኻትኩምሲ መራሕቲ ኣይትበሃሉ" እዩ። ስለዚ እቲ ዝምህር ብስም ክርስቶስ ዝምህር፣ እቲ ዘረድእ ብስም ክርስቶስ ከረድእ፣ እቲ ዘፍልጥ ብስም ክርስቶስ ከፍልጥ፣ ናይ ገዛእ ርእሱ ፍልጠት ኣይኮነን ከሰጋግር፣ እንታይ ደኣ እቲ ካብ ክርስቶስ ዝተማህሮ ብዛዕባ ክርስቶስ ዝፈለጦ ነገር እዩ ከብል ዘሎ። ወንጌል ዮሃንስ ደጊምና ኣብ ምዕራፍ 14 ዝረኣናዮ እንታይ እዩ? እሱ እቲ ሓቅን መንገድን ህይወትን ምዃኑ እዩ። ማቴዎስ 23 እውን ንዕኡ እዩ ዝደግመልና። ስለዚ መራሒና መን እዩ? እቲ ሓደ ዝኾነ ክርስቶስ ንሱ እዩ። ካልእ መራሒ የብሉን። ስለዚ ትምህርትና ኩሉ ኣብ ክርስቶስ እዩ፣ ብክርስቶስ እዩ፣ ንክርስቶስ ከኣ እዩ። ስለዚ እዚ ከናበይ መርሓና? ንክርስቶስ ምፍላጥ የኽእለና። ንክርስቶስ ምፍላጥ እምበኣር ካብ ኩሉ ፍልጠት ዝበለጸ ሃብቲ እዩ። ሓደ ሰብ ንክርስቶስ ምስ ፈለጠ፣ ካብቲ ዝረኸቦ ፍቕሪ ተላዒሉ ንኻልኦት ከይነገረ ክዕገስ ኣይክእልን እዩ። እቲ ፍቕሪ ኣምላኽ ኣባና ኣዕዚዙ ምስ ዓቖረ፣ ከበስሮ፣ ክነግሮ፣ ከካፍሎ እዩ ዝደሊ። ንገዛእ ርእሱ ጥራሕ ክዓቑሮ ኣይደልን። ምኽንያቱ ካብ ክርስቶስ ተቐበሎ፣ ኣብ ክርስቶስ ከኣ ዝነብሮ ስለ ዘሎ። ቅዱስ ሃዋርያ ጳውሎስ ናብ ሰብ ፊልጵስዩስ ክጽሕፍ ኣብቲ ሳልሳይ ምዕራፍ ፍቕዲ 8 እንታይ ይብለና? እወ፣ ምእንቲ እቲ መዘና ዘይብሉ ፍልጠት ናይቲ ጐይታይ ዝኾነ ክርስቶስ ኢየሱስ ንኹሉ ነገር ከም ክሳራ እቖጽሮ ኣለኹ። ምእንትኡ ክብል ኩሉ እስእን ኣለኹ። ንኣኡ ክረክብን ምስኡ ክኸውንን ከኣ ንኹሉ ከም ጓሓፍ፣ ከም ክሳራ እቖጽሮ ኣለኹ። ስለዚ ኣብኡን ብእኡን ንእኡን ንብል እንተ ደኣ ኣሊና፣ ካብኡ ወጻኢ ዝኾነ ኩሉ ከም ክሳራ፣ ከም ጓሓፍ ክንሓስቦ ይግብኣና። ነዚ ምስ ገበርና፣ እቲ ሓቀኛ ኣምላኽ ኣብ ልብና ንምቕባሉ ቦታ ንረክብ ማለት እዩ። ስለዚ እዚ ከ እንታይ ይብለካ? ትብዓት ይህበካ። እዚ ትብዓት እዚ ከ ነቲ ሓቂ ወንጌል ኣምላኽ ንኽተበስሮ ተባዕ ኮይንካ ትርከብ። ነዚ እዩ ኸኣ መልእኽቲ ቅዱስ ሃዋርያ ጳውሎስ ናብ ሰብ ቆሮንጦስ ኣብቲ ቀዳማይ ምዕራፍ ኣብ ዝጸሓፎ ፍቕዲ 16 እንታይ ይብል? ወንጌል እንተ ዘይሰበኸኩ ዝምክሓሉ የብለይን፣ ምኽንያቱ ክሰብኽ ምእዙዝ እየ፣ እንተ ዘይሰበኽኩ ግን ወይለይ ይብል። ስለዚ እቲ ዝተቐበሎ ከበስሮ፣ ከካፍሎ፣ ክነብሮ ከም ዘለዎ ዝተኣመነ ቅዱስ ሃዋርያ ጳውሎስ፣ ወንጌል እንተ ዘይሰበኽኩ ወይለይ፣ ምኽንያቱ እቲ ዝተዋህበኒ ከክህቦ እዩ፣ ንዓይ ጥራሕ ክዓቑሮ ዘይኮነስ ክህቦ ከካፍሎ እዩ ተዋሂብኒ ማለት እዩ። እምበኣር ቅዱስ ሃዋርያ ጳውሎስ ነዚ ቃል እዚ ክህበና ከሎ፣ ወንጌል ምስባኽ ማለት ነቲ ሓቂ ተቐቢልካ ምኽኣል እዩ። ተቐቢልካ ጥራሕ ዘይኮነ ኸኣ ኣካፊልካ ምኽኣል እዩ። እምበኣር እዞም ሎሚ ዘንበብናየን ክፍሊ መዝገበ ሃይማኖት፣ ክርስትና፣ ክርስትያናዊ ህይወትና ማለት ትምህርቲ ወይ ሕጊ ጥራይ ዘይኮነ፣ ምስቲ ቃል ስጋ ኮነ ዝብል ኣብ ወንጌል ዮሃንስ ቀዳማይ ምዕራፍ ብዛዕባ እቲ ስጋ ዝለበሰ ቃል ክዛረብ ከሎ፣ ቃል ስጋ ኮነ ኣባና እውን ሓደረ እናበለ ዝገልጾ፣ ኢየሱስ ክርስቶስ ምስኡ ምርኻብ እዩ። ምስቲ ቃል ስጋ ለቢሱ ኣብ ማእከልና ዝሓደረ ክርስቶስ ምስኡ ምርኻብ ከም ዝኾነ፣ ንዕኡ ንዓለም ብሓጎስ ምእዋጁን ምንባሩን ምስዓቡን ከም ዘግብኣና ዘረድኣና ድማ እዩ። ስለዚ ነቲ ቃል ስጋ ዝኾነ ክርስቶስ ንፈልጠሉ መንገድን ምስኡ ሓድነትና ኣደልዲልና ኸኣ ንኻልኦት እነበስረሉ ኩነት ክንፈጥር ንጽዋዕ ማለት። ስለዚ እግዚኣብሔር ንኹሉ ሰናይ ዘበለ ሓሳባት ልብና እናስመረ ንጾምና ይባርኸልና፣ ይቐድሰልና። ሰላም ዘለዎ ምሸትን ጊሓትን ገይሩ ኸኣ ኩላህና ብፍቕሪ ብሰላም ንነብረሉ ጸጋ ይዓድለና። ስብሃት ንኣብን ንወልድን ንመንፈስ ቅዱስን ይኹን፣ ጥንቲ ከም ዝነበረ ሕጂ ኸኣ ንወትሩ ንዘለዓለም ዓለም ኣሜን። በስመ ኣብ ወወልድ መንፈስ ቅዱስ ሓደ ኣምላኽ ኣሜን።